ኣይዋ፣ ሰላም፣ ከመይ ትቕንዩ? ወይ ዓሰብ ሃብዎም ወይ ቀይሕ ባሕሪ ሃብዎም። እዚኣቶም ኣየስሩናን እዮም። ሕጂ ሓዲኡ ክንቦም ኣለና። ግን ቀይሕ ባሕሪ ክብሉ ከለዉ እቲ ማይ ቀይሕ ባሕሪ ድዮም ደልዮም፣ ወላ ቀይሕ ለኺኹም ሃቡና እዮም ዝብሉና ዘለዉ? ንሳ ኣይፈለጥኳን ኣለኹ። ግን እዚ ናይ ኣብይ ኣካይዳ ደስ ኣይብለንን ዘሎ። ተጽግበኒ ቅጫ መቑለኣ ኮላ ፈልጣ ድዩ ዝበሃል? እዚ ሰብኣይ ሚኒያፖሊስ ምስ መጸ ብ2018 ወርሒ 7፣ ሽዑ እዚ ቴዲ ገለ ዝበሃል ምሻሎ ናይ ኢትዮጵያ ቻነል ዘለዎ ፍሉጥ እዩ። ብዛዕባ ቀይሕ ባሕሪ ተዛረብካ ዶ ገለ ኢሉ ሓቲትዎ ኣብቲ ኣኼባ። ሽዑ ኣብይ ቁሩጽ መልሲ ሂቦ ኢለ ጽበ ነይረ። ግን ከምቲ ዝተጸበኽዎ ኣይኮነን። ድሕሪ እቲ ኣኼባ ርኸበኒ ንበይነይ እሞ ክነግረካ ኢሉ። ምስጢር እዩ፣ ኣይንገርን እዩ፣ ብዚ ሃሃይልካ ኣይዝረብን እዩ ማለት እዩ። ድሕሪኡ ተኸታቲሉ እዚ ትርእይዎ ዘለኹም እዩ፣ ድቃስ ስኢንና ኣለና። ወርሒ ጌርና፣ ዝያዳ ወርሒ ይቕጽል እውን ኣሎ። እቲ ዝዓበየ ጉዳይ፣ ጉዳይ ቀይሕ ባሕሪ ኮይኑ ስለ ዘሎ፣ ብዛዕባኡ ክዛረብ መሪጸ ኣለኹ። ካልእ ነገር እውን ልቕቅብ ኣቢለ፣ ሎሚ ነጋሪት 251 ኢና በጺሕና ዘለና። ንኺድ ኣብ ጉዳይና። ብዛዕባ ኣብይ ኩሉ ግዜ እንደ ዝዛረብ፣ ከምዚ ተጸበኹ ነይረ፣ ከምዚ ክኸውን ኢለ ኣይተጸበኹን ነይረ፣ ፍርሂ ነይሩኒ፣ ጠርጠራ ነይሩኒ፣ ኩሉ ነይሩ። ግን ኣብ ከምዚ ደረጃ ይወድቕ ኣይበልኩን። ኣብዚ ዝሓለፈ 5 ዓመት ዝተኸታተልኩዎ ነገር እንተሃልዩ ከኣኒ፣ ንፕራይም ሚኒስተር ሓሳዊ ይበሃል ዶ? እዋ፣ እንድሕር ሓስዩ ክበሃል ኣለዎ። ስለዚ ሓሳዊ እዩ። ብዙሕ ነገር ኣሎ። ምእንቲ ፕሮፓጋንዳ ኢሉ፣ ምእንቲ ሰብ ከወናብድ ኢሉ፣ ሰብ ከለዓዕል፣ ደገፉ ከብዝሕ ኢሉ ብዙሕ ሓሶት እዩ ዝዛረብ። ግን እቶም ዝሰምዑ ከኣኒ ከምዞም ናትና ኮይኖም ዝተባህሎም ሰሚዖም ስቕ ኢሎም ዝኸዱ ከምኡ ኮይኖምና። ካብቲ ስርዓት ዝብሎ ቃል ካብኡ ክወፁ ኣይደልዩን እዮም። ከም ዝውፃእ እውን ኣይመስሎምን እዩ። ወይ ዋላ ሓንጎልካ ዘይኣትወካ ከሎስ ከም ገለ ጌርካ ኣመዓራሪኻ ከተቕርቦ ናቶም ስራሕ ገይሮም ስለ ዝወስድዎ ኣብቲ ዝበሃል ዘሎ ጥራሕ እዮም ዝቕጽሉ። ሕጂስ ሓደ ውጹእ ሓሳዊ ክኸውን ከሎ ንፖለቲካ ይኹን ንኻልእ ይኹን ብዘየገድስ ከመይ ጌርካ ትኣምኖ? ክትኣምኖ ይጽግመካ እዩ። ፖለቲካ ከምኡ እዩ፣ ገለመለ እንተ ክትብሎ ከምኡ ኣይኮነን። ሓሶት ሓሶት እዩ ኣብ ዝኾነ ይኹን። ሕጂስ ከምኡ ዓይነት ሓሳዊ መዓልቲ መዓልቲ ዝሕሱ ሓሶት ዝዛረብ ሰብ ክትርኢ ከለኻ እንታይ ኢኻ ትገብር? ኣነ ከም ዝመስለኒ ሓሳዊ ኢልካ ኢኻ ትጽውዖ። እዚኣ እታ ዝቐለለት ክትገብራ ትኽእል። ሓንቲ ካብተን ዘስደመመትኒ ሓሶት ክነግረኩም። ሓደ ግዜ እንታይ ይብል ነይሩ? 300 ሚልዮን ተኽሊ ተኺልና ኣብ ሓደ መዓልቲ። ሕጂስ ወይለይ፣ 129 ሚልዮን ኢና ድዩ ዝበለ? ስለዚ ቆልዕኡ፣ ሰበይትኡ፣ ገለመለ፣ ገለመለስ፣ ኣርባዕተ ተኺሎም ይኾኑ፣ 500 በጽሑ። ክከኣል እዩ ኢለ ሓሲበ። እሞ ሽዑ መዓልትስ ሓደ ሰብ ዝሰርሐ የሎን ማለት እዩ። ማሕረስ ዘይፈልጥ ሰብ ኣለኩም? ኩልና ንፈልጥ ኢና። ብዓቕምና ንፈልጥ ኢና እቲ ማሕረስ ከመይ ከም ዝሕረስ። መጀመርያ ነገር ኣግራብ ክትተክል ወይ እዚ ኣፎረስቴሽን ዝበሃል ናይ ደገ ናይ በረኻ ተኽሊ ፍልይ ዝበለ እዩ፣ ግን ብጠቕላልኡ ንፈልጦ ኢና። ሕጂ ንኣብነት ኣብ ነፋሪት ደይብካ 10 ኩንታል ጣፍ ኣምጺካ ወይ 10 ኩንታል ብልቱግ ኣምጺካስ ብነፋሪት እንተዘራእካዮ ኣብ መሬት እዩ ክወድቕ። ገሊኡ ክበቁል እዩ፣ ገሊኡ ኣይበቁልን እዩ። ግን ከኣ ብቁሊ ንፈልጥ ኢና፣ ብቁሊ እንታይ ማለት ምዃኑ። ብቁሊ ምሽ ኣለኩም? ከምዚ ወላ ብሓደጋ ከማን ኣብ ትሕቲ ዕትሮ ገለ እንድሕሪ ተደርብዩ እኽሊ ብቁሊ ኸውን እዩ። ንስዋ ገለ ክግበር ከኣኒ ኣብ ዝኾነ ገዛ ኣብ መገዲ ትርእዮ ኢኻ ብቁሊ። እቲ ክትተኽሎ ትደሊ ዘለኻ ብቁሊ ማይ ኣተርኪስካ ወይ ኣጠልቂኻ ኮይኑ ኣብ ጽልምት ዝበሎ ቦታ ትገድፎ ብቁሊ ኸውን። ኣብ ክልተ መዓልቲ፣ ኣብ ሓደ መዓልቲ እዩ ዝኸውን፣ ቅልጡፍ እዩ። ድሕሪኡ ካብ ውጽኢካ ፋሕ ተብሎ፣ ደሓር ኣብ መሬት ትዘርኦ፣ ከምቲ ናይ ዓድና ዝገብርዎ። ኣብ መሬት ይዝራእ፣ ፋሕ ኢሉ ይዝራእ፣ ቁሩብ መዓልታት ከኣ ትብኦ። ክሳብ ሱር ሰዲዱ ቆጽሊ ክውጽእ ዝጅምር። ካብኡ ነንበይኑ ኣብ ንኣሽቱ ታኒካ ወይ ኣብ ገለ ትገብሮ ክሳብ ቁሩብ ዕብይ ዝብል። ድሕሪኡ ይትከል። እሞ እዚኣ ካብ ኮነት እንታይ እዩ ተኺሉ? 500 ሚልዮን ተኽሊ ኣብ ሓደ መዓልቲ ተኺለ ክብል ከሎስ እዚ ውጹእ ሓሶት እዩ። ክኸውን ዘይክእል እዩ። ግን ክቆጻጸሮ ዝኽእል የለን። ከይዱ ሓንቲ፣ ክልተ፣ ሰለስተ ዝቆጽራ ሰብ የለን። ግን ደሓን እቶ ሎሚ ቴክኖሎጂ ኣሎ። ኩሉ ኢንፎርሜሽን ወይ ዜና ሓበሬታስ ኣይሕባእካን እዩ። ኣብ ኢትዮጵያ 14 ካብ ሚእቲ እቲ ዝሩእ ቦታ ዝበሃል፣ 15 ኣረብል ጎቦታት ኣሎ። ቦቕሊ ዘይቦቕለሉ በረኻታት ምድረ በዳታት ኣሎ። ሰብ ዘይብሉ እውን ኣሎ። ሕጂስ ኣበይ እዩ ተዘሪኡ? እንድሕር 500 ሚልዮን ኣብ ሓደ መዓልቲ ተዘሪኡ፣ ከምቲ እሱ ዝብሎ ዘሎ ከኣኒ፣ ክንደይ? 5 ቢልዮን፣ 6 ቢልዮን ክንዘርእ ኢና ዝብል ዘሎ ኣብዚ ዓመት ድዩ 2 ዓመት ከምኡታት እዩ። ክትሓልመሉ ጽቡቕ እዩ፣ ከምኡ ክህልወካ ጽቡቕ እዩ። ግን ሓቂ ኣይኮነን። 500 ሚልዮን መረጋገጺ የለን። ደሓር ከኣኒ በቲ ባዕሎም ዝገብርዎ ሪፖርት ዘይኮይኑ፣ ከምዚ ናይ ዴቨሎፕመንት ኢንደክስ ምሽ ኣሎ፣ ክንድዚ ዓብዩ ገለመለ እቲ ሪፖርት ባዕልኻ ኢኻ ትገብሮ። ከሲርካ፣ ኖ፣ ኖ፣ ሎም ዓመት ኣይከሰርኩን። ከምኡ ኢኮኖሚ ኸ ክንደይ ዓብዩ ኣሎ? ብክንድዚ ዓብዩ ኣሎ። እዚ ሃለውለው ዝበሃል ዘረባ ሓሶት ብዙሕ እዩ ዘሎ። ነፍሶም ወይ ከመላኽዑ ገለ ኢሎም ዘይኮነ ነገር እዮም ዝነግሩ። ከምዝን ከምዝን ተቖጻጺርናዮ፣ ከምዝን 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 ጌርና፣ ከምዝን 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 ጌርና ይበሃል እዩ። ከም ድላይካ ትብል። ሽዑ እቲኦም፣ "ኦ፣ መንግስቲ ከምዚ ከምዝን ኢላ" ኢሎም የውፅዎ። ኣብይ 300 ሚልዮን ኣብ ሓደ መዓልቲ ዘሪእና ኢሉ። እዚኣ ሕጂ ከም ሓቂ ትኸውን ትኸይድ። እቲ ዝምልከቶ ግን እቲ ክሪቲክ ክኸውን ዘሎ፣ ኣንቱም ሰባት በጃኹም እባ ኣምሓሩና፣ 500 ሚልዮን ኣብ ሓደ መዓልቲ፣ ኢትዮጵያ መዓዝ እያ ተኽሊ ክንተክል ኣይትስርሑ ኢላ ዝነበረት መዓልቲ መዓዝ እዩ? ሽዑ እንድሕር ርኢኹምሲ ካበይ ከይዱ እቲ ዘርኢ? ኣበይ በቂሉ? ኣበይ ተተኺሉ? ኣብ መዓልቲስ 500 ሚልዮን ኣብ ኩሉ ቦታ ከበጻጽሕሉ ዝኽእሉ ኢንፍራስትራክቸር ኣለዎም ዶ? ሎጂስቲካሊ ይከኣል ዶ ብናይ ኢትዮጵያ ደረጃ? ሓሶት ኣይከኣልን እዩ። ኣብ ኣዲስ ኣበባ መገዲ ደብረ ዘይት ሓንቲ ነይራ፣ እንዳ ችግኝ እዮም ዝብልዎ፣ ወላ ገለ ኣታኽልቲ ከምኡታት ትሸይጥ ነይራ። ኣብዚ ገዛኻ ገለ ክትገብር ትደሊ ከለኻስ ኣብኡ ትኸይድ፣ ኣብኡ ከይድካ ሓንቲ ክልተ ኣልዒልካ መጺእካ ትዘርእ። እቲ ሃገር ከኣ ጽቡቕ እዩ፣ ይዕንብብ እዩ፣ ይወጽእ እዩ እንድሕር ተዘሪኡ። መሬቶም ጽቡቕ እዩ። ግን ሓሶት። ኣነ ሕጂ ብዛ ሴድያ ኮፍ ክብል እኽእል እየ። ግን ኣብዛ ሴድያስ ሕጂ 500 ሰዓት ከይተሳእኩ ኣብዚኣ ኮፍ ኢለ ኣለኹ እንድሕር ኢለኩምሲ ጸርፊ እዩ ንዓኹም። I'm insulting your intelligence። ከምኡ ትብሎ ሰብ ከኣኒ ዝበልኩ እንተበልኩስ ይኣምነኒ እዩ፣ ዝበልኩ እንተበልኩስ ሓንጎል የብሉን ክቕበሎ እዩ ኢልካ ንትንዕቆ ሰብ ኢኻ ከምኡ ትብሎ። ሕጂ እዚ ከኣኒ ንህዝቢ ኢትዮጵያ ጥራሕ ንዒቑ ዘይኮነስ ንሙሉእ ዓለም እዩ ንዒቑ። ሓሶት ጥራሕ ዘይኮነ ከኣኒ ጠንባር እዩ። ጠንባር ማለት እንታይ መስለኩም? ዝኾነ መንግስቲ ምስ ካልእ መንግስቲ ወይ ምስ ካልእ ሃገር ክበኣስ ካልእ ጉዳያት ክህልዎ ይኽእል እዩ። ግን ዝኾነ ጉዳይ ድኻ መጺእካ መለዓዓሊ ትገብሮ፣ እቲ ሓደጋታት ዘስዕቦ ኣይትርእይን ድኻ? ንኣብነት ብዛዕባ ዓሰብ ክዘራረብ ደልዩ፣ ስለምንታይ ከምቲ ቅድም ዝገብሮ ዝነበረ ከይዱ እሱ ምስኡ ዘይዘራረብ እንተደልዩ? ክኸስስ ተደልዩ ከኣ ቤት ፍርዲ ከይዱ ዘይከስስ? ንምንታይ ሰብ ዘለዓዕል? ጽልኢ ዝተክል ስለምንታይ እዩ? እሱ ጽባሕ ንግሆ ምስ ከደ እቲ ሰብ ከኣ ንዘለኣለም ክባላዕ ጥራሕ እዩ ክነብር። ብኸምዚታት ኢና ንባላዕ ዘለና ክሳብ ሕጂ። እቲ ሰብ ዝገበሮ ነገር የብሉን፣ ግን በቶም ኣብ ስልጣን ዘለዉ ሰባት ሕልኽልኽ ዘብልዎ ነገራት ብኡ ኢና ንበኣስ ኩሉ ግዜ። መብዛሕትኡ ህዝቢ ዓለም ዝባላዕ ዘሎ በዞም ኣብ ስልጣን ዘለዉ ሰባት ሓላፍነት ዘይስምዖም፣ ንስልጣኖም ክሕልዉ ጥራሕ ዝኾነ ነገር ዝገብሩ፣ ዝኾነ ነገር ሓላል ዝመስሎም፣ ብኦም ዝተተኽለ ጽልኢ ኣብኡ ኢና ንዛረብ ዘለና ክሳብ ሕጂ። ፖርት ኣውቶሪቲ ኣለዎ። በዓል ስልጣን ናይቲ ፖርት ኣሎ፣ ናይ ዓሰብ ሕግታት ኣለዎ፣ ዘካይዶ ነገራት ኣለዎ። ሰርቪስ ከኣኒ ናይ ወደብ ቀሊል ኣይኮነን፣ ብዙሕ ሰብ ኣይፈልጦን ይኸውን። ካብቲ ናይ ምዕሻግ ሰርቪስ ጀሚርካ ፓይሎት የድልየካ፣ ባርጅ የድልየካ፣ ትደፍእ ንወደብ ትእቱ፣ ነተን ዓበይቲ ተደፊአን እየን ዝኣትዋ፣ ክወጻ ከለዋ እውን ተሳሒበን እየን ዝወጻ። ኣብ ገሊኡ ቦታታት፣ መብዛሕትኡ ቦታታት ፓይሎት ይድይብ፣ ፓይሎት ናይቲ ዓዲ፣ ናይቲ ወደብ ፓይሎት ንሱ እዩ መሪሑ ዘውጽኣን። ኣብቲ ወደብ ዝሰርሕ ሰብ እቲ መውጽእን መወጻጽእን ዝፈልጦ እማናት ገለመለ ስለ ዘሎ ኣብ ታሕቲ፣ ምስቲ ካፕተን ደይቡ ንሱ እዩ ዝመርሕ። ክሳብ ካብቲ ኣብ ሰላም ዝኾነ ቦታ ርሒቓ ክሳብ ትወጽእ፣ እቲ ፓይሎት ናይቲ ወደብ ምስቲ ካፕተን ናይታ መርከብ እዩ ዝኸይድ። ድሕሪኡ ይወርድ፣ ብንኣሽቱ ጀላቡ ገይሮም እዮም ንፖርቶም ዝምለሱ። ሓሳብኩም ክረክብ ደልየ ኣለኹ። ላይቭ ስትሪም ክገብር ደሊ ኣለኹ። ንነዊሕ ሰዓት ዝጸንሕ ንኹሎም እቶም ሰማዕተይን ተኸታተልተይን ክምልሰሎም ዝኽእል፣ ኣስፊሐ ከዛርቦም ዝኽእል፣ እስቲ ሓንሳብ ኣብ ክልተ ሰሙን ገለ ከምኡ ሓስብ ኣለኹ። እንታይ ይመስለኩም? ሓሳባትኩም ሃቡኒ። ኣብ ቦርኪና ዝበሃል ዌብሳይት ሓደ መበቆለይ ኤርትራዊ ኩሩዕ ኢትዮጵያዊ እየ ዝብል ናይ ኣብይ ድልየት ከምቲ ኤርትራውያን ብጌጋ ዝተረድእዎ ንዓሰብ ንምጉባጥ ዘይኮነስ ናይ ቀይሕ ባሕሪ ድልየት እዩ ይብል። ግን ድማ ባዕሉ ኣብይ ዋንነት ገምገም ባሕሪ ንምርካብ ዝበሎ ቁንጭል ኣቢሉ እምበር ኣጸቢቑ ዝተኸታተሎ ኣይመስለንን። ከም ኣብይ ሰፊሕ ራእይ ዘለዎ ንኢትዮጵያ ሓንቲ ናይ ኣፍሪቃ ሓያል ሃገር ዝገበራ ይብል። ግን ዝብለኩም ዘለኹ ጸሓፊ ገለ ሓበሬታታት ዝጎደሎ ኮይኑ ስለ ዝረኸብክዎ ሓዙ በሉ። ቀጺሉ እቲ ዘሕዝን ይብል፣ ኤርትራውያን እንተላይ ኣምባሳደር እስቲፋኖስን ኣምባሳደር ግርማ ኣስመሮምን ይጠቅስ። እዞም ኣብ ናይ ጥንቲ ግዜ በሪዶም ዘለዉ ይብሎም። ኣይ ሓንቲ ዘይትፈልጣ ነገር ብጌጋ ምዝራብ እንድዩ ዝደፍኣካ። ኣሚቼ ምዃኑ ገሊጹልና ኣሎ። ኣሚቼ ኮይኑ ከኣ ንግርማ ኣስመሮም ዘይፈልጥ ዘሎ ኣይመስለንን። ብኡ እየ ድማ ክብደት ዘይሃብክዎ። ንሓበሬታ ድማ ነፍሰሄር ግርማ ኣስመሮም ካብ ዝመውት 7 ዓመትን 2 ወርሕን ኣሕሊፉ። እዚ ሓውና ድማ ጋዜጠኛን ናይ ሬድዮ ሰብን ተባሂሉ እዩ ቀሪቡ ዘሎ። እሞ እዞም ናይ ቀደም ዓሽከርን ኣጉል ፈኸራ ዝገብሩ ይብል ንግርማ ኣስመሮም ሓዊሱ። ካልእ ኣይፈልጥን፣ ግን ግርማ ኣስመሮም ኣብ ቀብሩ ኮይኑ ድዩ ዝፍክር ዘሎ? ዝተረጋገጸ ሓበሬታ ኣኪብካ ምዝራብ ዝመስልዎ የለን። ከምኡ ድማ ብመሰረት ሕግታት ዓለም ዕጹዋት ሃገራት ናይ ባሕሪ መሕለፊ ክፍቀደለን ኣለዎ ይብል። ንሱ ደኣ 20 ዓመት ገይረ እንድየ ክደጋግሞ። ናይ ኣብይ ድልየት ግን ከምቲ እዚ ጸሓፋይ ከመኻንየሉ ዝደሊ ዘሎ ዘይኮነስ፣ ኣሕልፉኒ ኢልካ ዝሓለፍካሉ መገድስ ክውንኖ ኣለኒ ምባሉ እዩ ዝገርመና ዘሎ። እዚ ሓውና ናይ ሪየል ስቴት ኮርስ እንተዝወስድ ጽቡቕ ነይሩ። ናይ ባሕሪ ምጸንሓልና። ኣብ ሪየል ስቴት ኢዝመንት ዝበሃል ሕጊ ኣሎ። እሱ ድማ ናብ መገዲ መውፅኢ ዘይብሎም ዕፁዋት ጎረባብቲ ዝምልከት እዩ። ናይ ሪየል ስቴት ሰርቲፊኬት ስለ ዘለኒ እየ ዝዛረብ ዘለኹ፣ ስቕ ኢለ ኣይኮንኩን። ንዕፁው ገዛ ናብ መገዲ መውፅኢ ዘፍቅድ ሕጊ ሪየል ስቴት እዩ። ኣብይ ኢዝመንት እዩ ዝሓትት ዘሎ ክብለና ግን ካብ ሓቂ ዝረሓቐ እዩ። ኣይንሰምዖን ዲና ዘለና ግዲ። ናይ ኣንጎላን ኮንጎን ዝብል ድማ የምፅእ። ኣረጋጊፁ እንተዝምለስ ደስ ምበለኒ። ንኸምኡ ዝኣመሰሉ ሰባት መወሰኽታ ክኾኖም ድማ ምስ ህግደፍ ፍቕሪ ኣይነበረኒ ኣይጠፋእኒ። ግን ንኤርትራውያን ክሳብ ክንደይ እዩ ዝነቀና? ካብቶም ንሕና ንሱ ዝብሉ እንታይ ይፈልዮ? ኣይ ኣብይ ወይ ሞት እንዲ ዝብል ዘሎ። ጽሑፉ ድማ ብጸሎት ዛዚምዎ። ኣምላኽ ንኢትዮጵያን ህዝባን ይሓሉ ይብል። በቃቕ ይመስለኒ። ንኹሉ እቲ ደሙ ዝፈስስ ዘሎ ህዝቢ ቀርኒ ኣፍሪቃ ይሓልዎ እንተዝብልሲ እንታይ ምጎደሎ? በረኸት ኣምላኽ ዘይውዳእ እንከሎስ ስለምንታይ ምብቃቕ ኣድለየ? በሎ ናይ ዝሓውና ይኣኽለና። ድሕሪ 200 ዓመት ድሕሪ ዘመን ኣብርሆት ኣብዚ ሎሚ ዘለና 2023 ኩላ እዛ ዓመት ቀይሕ ባሕሪ ዶ መጻእናኩም ዶ ጎበጥናኩም ዶ ኣብ ከምኡ እያ ሓሊፋ። ሕጂ ከዓኒ ተመሊሶም ንዓና ይሓምዩና፣ ውግእ የለዓዕሉ ኣለዉ ይብሉና። ንሕና እኮ ንርእዮን ንሰምዖን ተገንዚብና ኢና ንዛረብ ዘለና። ኣነ ዘለኹዎም ሰባት ናይ ኩሉ ዝዛረብ የለኹን፣ ግን እቲ ንዛረቦ ዘለና ነገር ከዓ መሚና ፈሊጥና ኢና ንዛረብ ዘለና። ስለምንታይ እዩ ኣብይ ብሕጊ ገይሩ ዘይከታተሎ እዚ ነገር እንድሕር ደልዩ ወይ ብሰላም ገይሩ ብዲፕሎማቲክ መገዲ ገይሩ ዘይዛረብ? ስለምንታይ እዩ ፖፑሊስት ዝገብሮ? ኣብ ቃልዕ ወፂእካስ ከምዚ ክንገብር ኢና ዶ ሰራዊት ኣለና ዶ ገለ ኣለውና ዝታህዲድ ኣይጠቅምን እዩ፣ ቅኑዕ ኣይኮነን፣ ሓሳዊ እዩ ከዓ ኢለኩም እዩ። ቅድሚ 2 ዓመት ይገብር ኣኼባ ኣብ ዝገበሮ ግዜ ክትሞቱ እንተደሊኹም ንቀይሕ ባሕሪ ሞቱ፣ ንዓሰብ ሞቱ ኢሉ ተዛሪቡ እዩ ኣብይ። ድሕሪኡ ከዓ ሰለስተ ኣርባዕተ ግዜ ደጋጊምዋ እዩ። ሕጂ ግን ኩሉ ዓለም ሖሖ ምስ በሎ ከዓኒ ዝሕል ዝበለ ይመስል ኣሎ። ስቕ ኢልካ ብቐሊሉ ከይድ ኢልካስ እታ ባሕሪ ትወስዳ ከምኡ ኮይኑ ዝስምዖም ሰባት ኣለዉ። ንሳቶም ከዓ ይጋንንዎ ኣለዉ። ክንደይ ደም ከም ዝፈሶ፣ ክንደይ ቅርሕንቲ ከም ዝትከል ይርስዕዎ ኣለዉ። እቶም ቁሩብ ክሓስቡ ዝኽእሉ ሰባት እንታይ ክብሎም ምደለኹም? እቲ ፖርት ናይ ዓሰብሲ እንታይ ኢና ክንገብሮ መስለኩም? ጠቕሊልና ሳንድዊች ጌርና ንምገቦ? እንድሕሪ ዓሚል ዘይብሉስ እንታይ እዩ ጥቕሙ ንዓና? ወላ ሓንቲ። ስለዚ ክትርስዕዋ ዘይብልኩም ኢትዮጵያ ዓሚል እያ። ከም ዓሚል ከዓ ንክትሓስብ ኣለዋ። ምስ ኤርትራ ከመይ ጌርና ብሰላም ነዚ ወደብ ንጥቀመሉ? እንተዘይኮነ መፂና ቆሪፅና ክንወስዳ ኢና ዶ? እዚ ከምኡታት ዘረባ ኣይበሃልን እዩ። ኣይ በዚ ናይ ኣባይ ማይ እንድኹም እዚ ኩሉ ዋዕዋዕ ትብሉ ዝነበርኩም ናትና እዩ፣ ኣምላኽ ዝሃበና እዩ። ኣምላኽ ንዓኹም ጥራሕ እዩ ዝህብ፣ ንዓና ሂበናን ዓሰብ ንዓና ሂቡና። ከምቲ ንዓኹም ኣባይ ዝሃበኩም ንዓና ሂቡና። ትፈልጡ ኢኹም ከዓ ክሳብ ክንዲ ምንታይ ይከላኸለልኩም ከም ዝነበርኩም። ኢትዮጵያ መሰል ኣለዋ። ብውግእ ብገለ ዘይኮነስ ብሰላም ክትጥቀሙሉ ኣብ ስምምዕ ክብጻሕ ንቡር እዩ። ግን እቲ ማይ ናይ ኢትዮጵያ ምዃኑ ኣይትረስዑ ይብል ነይረ። ሕጂ ብኤርትራ ክመጽእ ከሎ ከምቲ ብኢትዮጵያ ዝነበረ ታህዲድ ክግበረላ ከሎ ክንወቕዖ ኢና ዶ ክነፍርሶ ኢና ገለ ክበሃል ከሎ ሽዑ ይተቐበልኩን። ሕጂ ንኤርትራስ ንሕና 139 ሚልዮን ኢና፣ ነፈርቲ ኣለወና፣ ኤርፎርስ ስላለኝ ወታደር ስላለኝ ገለ መለ ኢልካ እዚ ምህዳድ እቲ ወደብ መራኽብ ክመጽኦን ኣቑሑት ክኸደሉን ክመጻሉን እዩ እቲ ስርሑ። እቲ ቀንዲ ስርሑ ንሱ እዩ። ግን ክትርስዕዎ ዘይብልኩም ደቂ ዓዲ ኣለዎ፣ ዋናታት ኣለዎ። ብጽፉፍ እንድሕር ሓሲብካ ከዓኒ ብዙሕ ዕድላት ኣሎ። ቀይሕ ባሕሪ ማይ እንተደሊኹም ቱቦ ግበሩ፣ ነቲ ማይ ውሰድዎ። ግን ማይ ጨው እንታይ ኢኹም ክትገብርዎ? ወላ ሓንቲ። ማይ ኣይኮንኩምን ደሊኹም፣ ባሕሪ ኣይኮንኩምን ደሊኹም፣ እታ ወደብ ኢኹም ደሊኹም። እታ ወደብ ከዓኒ ብሓይሊ ዝዛዘወ መንደቕ ረኺብኩም ሲል ቀልጢፍና ክነፍርሳ ንኽእል ኢና ኢልኩም ከምኡ መሲልኩም። እዚ ዞባ ኣብ ተወሳኺ ዓዘቕቲ ከይተእትውዎ። ትእቲኹሞ ዘለኹም ዓዘቕቲ ካብኡ ውፅእዎ መጀመርያ። ንሱ ከፊእዎ ኣሎ። ሕጂ ኣይትወስኹሉ። ቀሺ ዶክተር ፍጹም ብዙሓት ትፈልጥዎ ትኾኑ ኢኹም። ካብ 2004 ዝተኣስረ እዩ፣ ክሳብ ሕጂ ደሃዩ የለን። ሕጂስ ሓደ ዝፈልጦ ሰብ ረኺበ ብዙሕ ኣዕሊሉኒ ብዛዕባኡ፣ ቅድሚኡ ዘይፈልጦ ዝነበርኩ ነገራት። ክልተ ዘመናት ማእሰርቲ እንዲ ነይሩና። ኣብቲ ቀዳማይ ማእሰርቲ ኣብ ተስዓታት መጀመርያ እዞም ጂሃድ ዶ ገለ ኢልካ ነቶም ኣስላም ተወዲኦም እዮም። ዳሕራይ ኣብቲ 2000 ከዓኒ ቅድሚኡ እውን ነይሩ እዩ። እዞም ጴንጤቆስቴ፣ ጀሆቫ ገለ ዝበሃሉ ከዓኒ ተጓሪቶም ማእሰርቲ ኣትዮም እዮም። መብዛሕትኦም ናይ ሕልና ተቃወምቲ እዮም። ኣብቲ ናይ ፖለቲካ ነገራት ኣይንኣትውን። ብኡ ዝተቃወሙ ሰባት ዝተኣስሩ ብዙሓት እዮም። ብዙሓት ከዓኒ ንደገ ወፂኦም እዮም። ሕጂስ ድሕሪ ነዊሕ ዓመታት ክንሪኦ ከለና እቶም ሰብ ሃይማኖት ኣብዚ ናይ ፖለቲካ ጉዳይ፣ ኣብ ናይ ወታደር ጉዳይ ስኢዶም ክእትዉ የብሎምን። እዚኦም ቤተ ክርስቲያን መስጊድ እሱ እዩ ስርሖም። ኣብኡ ኮይኖም ሰብ ይሰብኩ፣ ጽቡቕ ስነ ምግባር ሰብ ይኣልዩ እምበር ኣብቲ ፖለቲካ ኣትዮም ምስ ሰብ ጠበናጁን ምስ ገለመለን ኮይኖም ከጣቕዑን ደም ንምፍሳስ ክሕግዙን ፈጺሙ ዝጽበዮም ሰብ ኣይነበረን። ሕጂ ግን ተለቒቖም። ብሕልፊ ኣብ ኢትዮጵያ ዘሎ ፈጺሙ ክርድኣኒ ይክእልን እዩ። ስብኸታማይ ምሽ ባድላ ጌርካ መጺካ ገለ ኢሉኒ ነይሩ ሓደ። ከምኡ እንድሕሪ ክትቃወም ደሊኻ እዞም ናይ ኢትዮጵያ ፓስተራት ኣለውኻ ከምኡ ገይሮም እዮም ምስ ኣምላኽ ዝዛረቡ። ንስኹም ባድላ ጌርኩም ምስ ኣምላኽ ክትዛረቡ ገለመለ ከምኡታት በሎም። ኣምላኽ ከምዚ ኢሉኒ፣ ኣምላኽ ከምዚ ኢሉኒ ብል ወይ ረኣይ ተራእዩኒ ከማን የሎን እኮ ኢሉኒ ዳይሬክትሊ። ኣብ ግዜ ጸሎተይ ከለኹስ ከምዚ ጸልየ ንቡር እዩ። ግን ኣምላኽ ከምዚ ኢሉኒ ክትብል ከለኻስ እዋ ምስ በዝሐስ ኣነ ሕጂ ከስተማስል ጀሚረ። ስለምንታይ ኣምላኽ ንዓይ ከዘይዛረበኒ? ተደወልኩ እንተደወልኩ ዝምልስ የለን። ኣይ ከምኦም ፍጡር እንዲ ልክዕ ከምኦም መሰል ኣለኒ እንዲ መሰለይ እንዲ ግዲ ኢለ። ሕጂ እውን ክትኣምኑ ምእንቲ ክድውል እየ። ንሓፈሻዊ ሓበሬታ ሓደ ጠውቕ፣ ንጉዳያት ሕልሚ ሰለስተ ጠውቕ፣ ህዝባዊ ርኽክባት ኣርባዕተ ጠውቕ፣ ንምምሕዳር መንግስቲ ሰማያት ሓሙሽተ ጠውቕ፣ ንይግባይ ሽዱሽተ፣ ንኻልእ ጉዳያት ሸውዓተ። ሸውዓተ። 8 ቢልዮን እንዲኹም ኣብ ዓለም ዘለኹም ብዙሓት ሰባት ከኣ ይድውሉ ኣለዉ ንመንግስቲ ሰማያት። ቀልጢፍና ክንምለሰካ ኢና። ሄሎ። ኣነ ተረኛ ናይ መንግስቲ ሰማያት ቴሌፎን ተቐባሊ እየ። እንታይ ጉዳይካ? ብቕሬታ እንድዐይ ተጋግየ ሸውዓተ ደዊለ፣ ምኽንያቱ እታ ናይ ስለ ዘይረኸብኳስ እታ ናይ መኽሰሲት ገለ ሸውዓተ ደዊለ። እንታይ ክስኻ? ብዙሓት ሰባት ኣለዉስ ኣምላኽ ተዛሪቡና ይብሉ። ኣነ ከኣኒ ስለምንታይ ደኣ ንዓይ ዘይዛረበኒ ኢለ ይድውል ኣለኹ። ስለምንታይ ደኣ ሸውዓተ ጸቒጥካ? እንደ ኣነስ ከምዚ ናይ ኣሜሪካ ካምፓኒታት ኮይኑስ ኣይኣመንኩን፣ ኣደናጊሩኒ። ሸውዓተ ጽቐጥ፣ ሸሞንተ ጽቐጥ፣ ስንዳዕ መንግስቲ ሰማያት ከምኡ ዝህሉ ይበልኩን። በል ብቐጥታ ኣብ ጉዳይካ ኣቶ። እንታይ ኢኻ ደሊኻ? ሙሽ ነጊረካ ምስ ኣምላኽ ክዛረብ ደልየ ኢለካ። እዞም ናይ ዓለም ሰብሲ ከመይ ዝኣመሰልኩም ሰባት ኢኹም? ኩልኹም ደዊልኩም ምስ ኣምላኽ ክትዛረቡ ትደልዩ። እቲ ምድዋል ከኣ ካባኹም ጥራሕ እዩ ዝመጸና። ኩሉ ካብ ማርስ ካብ ጁፒተር ኣብኡ ዘለዉ ሰባት ሰላማውያን እዮም። ደዊሎምልና ኣይፈልጡን። እወ ምስ ኣምላኽ ክዛረብ ስለ ዘይከኣልኩስ ብዙሕ ሕማቕ ሰሚዑኒ ኣሎ። ኤይ መስኪናይ፣ ኣብ ጽቡቕ ኩነታት ስለ ዘለኹስ በል ሓንሳብ ሓዝ ከሕልፈካ እየ። ሄሎ፣ ሳልሕ ሽመይ። ኣንታ ሽምካ ፈልጦ እየ። ኣነ እኮ ናይ መንግስቲ ሰማያት ሓለቓ ናይ ቴሌፎን ክፍሊ እየ። ናብ ኣምላኽ ኣሕሊፎምኻ ነይሮም፣ ግን መዝገብካ ርኢናዮ። ምስቶም ፍጡራት ዘለዉ እቶም ልኡኻት ዝተመደቡ መራሕትኻ ምስኣቶም ስለ ዘይትቃዶ ዘለኻስ እንደይ። እዋ፣ ሕጂ እውን ኣየዛርቦን እዩ። ነቶም መራሕቲ ስለ ዘይተኣዘዝካ ሕጂ እቲ መሰልካ ተስኪሉ ኣሎ። እሞ ክስታይ ነይራትኒ። ሄሎ፣ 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 ሄሎ። ኣምላኽ እንዲ ከዛርበኒ ጸኒሑ ብዙሕ ነገራት ነጊሩኒ። የሱስ ኣብ ዳህላክ ከቢር እዩ ተወሊዱ ኢሉኒ ኣሎ። ኣብ ቀይሕ ባሕሪ እጃም ኣለኩም ኢሉኒ ኣሎ። መሬትና ናትና እዩ በሎም ኢሉኒ። ብሕግን ብስርዓትን እምበር ብምፍርራሕ ገለ ክትገብር ኣይትኽእልን ኢኻ በልዎ ኢሉኒ። ላካ ሲምባናና ኩኩቢዳጋዳ። ደሓን ሕጂ ብቁም ነገር ጌርና ክንዛረብ። እቕሬታ ጌጋ ከይትርድኡኒ። ሓንሳብ ሓደ ከምኡ ኢለ ጽሒፈ ነይረስ ብዙሕ ተማዒቱኒ። እስኻ ብሃይማኖት ተላግጽ ኣለኻ ዶ እንታይ ዶ እንታይ ዶ ኢሉኒ ተሰሚዕዎ ይኸውን። እሱ ስለ ዝርድኣኒ ብጣዕሚ ተጠንቂቐ እየ ዝዛረብ። ኣነ ግን ሕጂ ነዞም ስታልወርትስ፣ እዞም ማፍያ፣ እዞም መስኪን ሰብ ረኺቦም ዝምዝምዝዎ ዘለዉ ብስምዒቱ ሒዞም ዝዛረቡ ዘለዉ ንዓኣቶም እየ ዝብል ዘለኹ። ንሶም ከኣ ካብ ዝኾነ ሃይማኖት ይምጹ ኣይግድሰንን፣ ምኽንያቱ ንዓይ ወታደራት እዮም፣ ንዓይ ናይ ፕሮፓጋንዳ ቱልስ እዮም። ስለዚ ኣብ ውግእ ኣትዮም ስለ ዘለዉ ምስኦም እየ ውግእ ዝኣቱ ዘለኹ። እቲ ካልእ ኣማኒ ድላዩ ይግበር። ነዞም መጠፋፋእቲ ግን ዝመስለኒ ክብሎም እየ። ስለዚ ተነካእቲ ኣይትኹኑኒ በጃኹም። እሞ እዚ ንርእዮ ዘለና ስብከት ኣይኮነን፣ ቃል ኣምላኽ ኣይኮነን፣ ቃል ፕሮፓጋንዳ፣ ቃል ኣብይ፣ ቃል ንዕኡ መሰልቲ እዩ ዝዝረብ ዘሎ፣ እሱ እዩ ዝስበኽ ዘሎ። እቲ ካልእ ሰብ ከኣ ንስቕ ኢሉ ክሰምዕ የብሉን። ከምዚ ባግዕ ሳዕሪ እንድሕር ሂብካ ዓዕ ትብል፣ እዚኦም ከኣ ከምኡ ዓይነት ቀለብ ናይ ኢሞሽንስ፣ ናይ ስምዒታት ዘረባ እንተሰሚዖም ከኣኒ በቃ ኢዶም የልዕሉ፣ ዓይኖም ይዕምቱ፣ ምስ ኣምላኽ ዝዛረቡ ዘለዉ ኮይኑ ይስምዖም። ጥዕና ዘለዎ ጸሎት ትኽእሉ ኢኹም፣ ከምኡ ግበሩ። እንተዘይኮነ እዚ ስቕ ኢልካ ናይ ፖለቲካን ናይ ፕሮፓጋንዳን እንዳሓወስካ ሰብ ምውንባድ not good። ብዝተረፈ ክሳብ ተመሊሰ ዝመጻኩም ጥዕና ሃብኩም፣ ብጽቡቕ ክንራኸብ ኣብ ዝመጽእ ተስፋ ገብር። ክሳብ ሽዑ ጽቡቕ ጽቡቕ ጥራሕ ሕሰቡ፣ ሕማቕ ኣይትሕሰቡ፣ እከይ ኣይትሕሰቡ፣ ክፍኣት ኣይትሕሰቡ፣ ውግእን ደምን ኣይትሕሰቡ፣ ሰላምን ቅሳነትን ራህዋን ፍትሕን ክትሓስቡ እላበወኩም። ከምኡ እንተጌርና ጥራሕ ሃገርና ክሓልፈላ ዝኽእል። ስለዚ ኣይትረስዑ፣ ተስፋ ከኣ ኣይትቑረጹ። ተማሂርኩም ኣለኹም።